ናይ ስራሕ ዕድል ረኺብካ ወይ ድማ ናይ ስራሕ ዕድል ረኺብኪ፣ ብሰንኪ ሕፅረት እንግሊሽ ናይ ስራሕ ዕድል ከየምልጠካ ወይ ከየምልጠኪ ሃብተኣብ ኣካዳሚ ኣቐዲምኩም ተዳሊኹምሉ ወይ ድማ ተለማሚድኩምሉ ትኸዱ ትኽእሉ መደብ ኣዳልዩ ኣሎ። ቅድሚ ናብዛ መደብ ምኻድና ግን ሕፅር ኣቢለ ሓፀር ሓበሬታ ነቶም ብሰንኪ ሕፅረት ሰዓታት ወይ ድማ ምቅይያር ሰዓታት ስሩዕ መደብ ተኺልኩም እንግሊሽ ክትመልኩ ዘይከኣልኩም ሃብተኣብ ኣካዳሚ ሓድሽ መደብ ኣዳልዩልኩም ኣሎ። እዚ ድማ ኣብታ ሃብተኣብ ኣካዳሚ ቻነልና ብምኻድ ጎኒ እታ ሳብስክራይብ ጆይን ትብል ባተን ብምጥዋቕ 1 ዶላር ስጋዕ 3 ዶላር ኣብ ወርሒ ብምኽፋል ካብ ለቨል 1 ጀሚሩ ካብ ለካቲት 1 ጀሚርና ክንዝርግሕ ኢና። ካብ ለቨል 1 ለሰን 1 እንዳበለ ብመስርዕ ብተኸታታሊ ከም ቅድሚ ሕጂ ንብሎ ነበርና ሓፈሻዊ ትምህርቲ ደይኮነ ተኸታቲሉ ዝኸይድ ሓደ ለቨል ምስ ተወድአ ፈተና ፋይናል ኤግዛም ከነዳሉ ኢና። ምስ ተወድአ ድማ ድሕሪኡ ለቨል 2 ለቨል 3 እንዳበልና ፅፉፍ መደብ ካብ ጀማሪ ናብ ክኢላ ከብፅሓኩም ዝኽእል መደብ ኣዳሊና ኣለና። ስለዚ ሳብስክራይብ ምግባር ኣብታ ጎና ጆይን ብምግባር ወርሓዊ ሜምበርሺፕ ብምእታው ተጠቀምቲ ናይዚ መደብ ክትኮኑ ትኽእሉ ኢኹም። ሕጂ ናብዛ ቪድዮና ንመለስ። እዚ መደብ ናይ ሕጂ ድማ ኢንተርቪወር ኣዳሊናልኩም ኣለና፣ ሓታቲ ማለት እዩ። ንስኹም ድማ እታ ስራሕ ዕድል ረኺብኩማ ነቲ ኢንተርቪው ከተካይዱ ከም ዝመፀኹም ክትዋስኡ ኢኹም። መጀመርያ እቲ ዘድልየኩም መልስታት ኣብ ስክሪን ብፅሑፍ ክወፅእ እዩ። እንዳንበብካ ወይ እንዳንበብኪ ትምልሲ። ብድሕሪኡ ግን ካልኣይ ግዜ ብዘይ ምንባብ ነታ ቪድዮ እንድሕር ደጊምኩም ክትምልሱ ክኢልኩም ዝኾነ ናይ ስራሕ ዕድል ረኺብኩም ኣብቲ ቃለ መሕተት ኣይክትሽገሩን ኢኹም። ስለዚ ሕጂ ናብታ መደብ ክብለኩም፣ let's go። ኦኬ፣ ስለዚ ሕጂ ሓንቲ ዝርርብ ወይ ኮንቨርሴሽን ክንርኢ ኢና። እዛ ኮንቨርሴሽን ድማ ብእንግሊሽ ክብልዐ ብትግርኛ እውን ክገልፀ። እዛ ኮንቨርሴሽን ምስ ወዳእናያ ድማ ገሊፅና ምስ ወዳእናያ ሽዑ ኣብ መንጎይን ኣብ መንጎኹምን ዝርርብ ክንገብር ኢና። ኣነ ከም ሓታታይ ኮይነ ክመፅእ፣ ንስኹም ድማ ከም ማይክ ሽሙ ሰብ ስራሕ ደልዩ ዝመፀ ኮንኩም ክትዋስኡ ኢኹም ማለት እዩ። ስለዚ ንጀምር። Hello Mike, thank you for coming today. Can you tell me about yourself? Hello Mike, thank you for coming today. Can you tell me about yourself? Thank you for coming today ማለት ሎማዓንቲ ምምፃእኻ የመስግን። ከምዚ ወግዓዊ ዝኾነን ትሕትና ዘለዎን ዓይነት ኣዘራርባ ማለት እዩ። ኣብ ናይ ስራሕ ቦታ ስለ ንኸይድ ዘለና። ካልኣይቲ ሕቶ ድማ can you tell me about yourself፣ ብዛዕባኻስ ክትነግረኒ ትኽእል ዶ ድብል ሕቶ ሓቲትኩም ኣሎ ማለት እዩ። ሽዑ ማይክ ድማ እንታይ ኢሉ ክምልስ እዩ? ሓንቲ ኣብነት ማለት እዩ፣ እዚ ብናትኩም ክትምልስዎ ትኽእሉ ኢኹም። ግን ናይ ማይክ ኣብነት እንታይ ኢሉ ክምልስ እዩ? Hello, my name is Mike. I am 25 years old. I finished high school and I worked as a cashier for 1 year. I am hardworking and always ready to learn new things. I am hardworking and always ready to learn new things. So በታ ቀዳመይቲ ሰንተንስ ጀምር። My name is Mike ኢሉ። Hello ኢሉ ሰላምታ ሓሊፉ ቀድም። ሽዑ my name is Mike and I'm 25 years old. My name is Mike and I am 25 years old. ሽመይ ማይክ እዩ፣ ወዲ 25 ዓመት እየ ድማ ኢሉ። ካልኣይቲ ሰንተንስ ከዓ I finished high school and worked as a cashier for 1 year. I finished high school, high school ወዲአ እየ ይብል ኣሎ። And worked as a cashier for 1 year. I worked as a cashier for 1 year. ከም ካሸር ኮይነ ሓደ ዓመት ሰሪሐ። ናይ መወዳእታ ሰንተንስ ከዓ I am hardworking and always ready to learn new things. Hardworking ፃዕራም ማለት እዩ። ስለዚ ኣነ ፃዕራም እየ፣ ሓድሽ ነገራት ንምሃር ከዓ ኩሉ ሻዕ ድልው እየ ንብል ኣለና። Ready ድልው ድብል ትርጉም ኣሎ። ስለዚ I am ready to learn new things. ካብኡ ቀፂሉ እቲ ኢንተርቪወር why do you want this job? Why do you want this job ኢሉ ሕቶ ሓተና እዩ። Why ስለምንታይ ማለት እዩ። ስለዚ ስለምንታይ ኢኻ ነዚ ስራሕ እዚ ደሊኻዮ ትብል ሕቶ ሓቲቱ ኣሎ። ማይክ ከዓ እንታይ ኢሉ ክምልስ እዩ? I want this job because I enjoy helping customers, working with the team, and I think I can do a good job here. And I want to grow my skills and experience. ቀዳመይቲ ሰንተንስ I want this job because I enjoy helping customers and working with the team. ሕጂ ንዓማዊል ምሕጋዝን ምስ መሳርሕተይ ተሓቢርካ ምስራሕን ባህ ስለ ድብለኒ ወይ ደስ ስለ ድብለኒ ኢሉ ቀዳመይቲ ሰንተንስ። ካልኣይቲ ሰንተንስ ከዓ I think I can do a good job here. ፅቡቅ ስራሕ ክሰርሕ ዝኽእል ኮይኑ ይስምዓኒ ኢልና ኣሎ። And ናይ መወዳእታ I want to grow my skills and experience. ሕጂ እዘን ክልተ ቃላት ኣገደስቲ ቃላት እዮም፣ ከም ሓፈሻዊ ክንሪኦ ከለና ኣብ ናይ ስራሕ ቦታ ማለት እዩ። Skills and experience. Skill ክእለት ማለት እዩ። And experience ማለት ከዓ ተመክሮ ማለት እዩ። ስለዚ I want to grow my skills and experience ክብለና ከሎ ክእለታተይ ከማዕብልን ተመክሮይ ክውስኽን እየ ዝደሊ እያ እታ ሰንተንስ ማለት እዩ። ሕጂ እዞም ሕቶታት ሒዝናዮም ቀሪብና ዘለና ኣብ ናይ ዝኾነ ስራሕ ቃለ መሕትት ምስ ከድና እቶም ቀንዲ ዝቐርቡ ሕቶታት ኢልና ኢና ኣኪብናዮም ዘለና። ማለት ብዙሕ ሕቶታት እዩ ዘሎ፣ ካልእ እውን ክህልዉ ይኽእሉ እዮም ካብዚኦም ወፃኢ፣ ግን እዚኦም እቶም ኩሉ ሻዕ ወይ ቀንዲ ዝሕተቱ ሕቶ ኢና ቀሪብና ዘለና ማለት እዩ። ኦኬ፣ ንቐፅል ሕጂ ናብታ ሳልሰይቲ ሕቶ ንኸይድ። እታ ሳልሰይቲ ሕቶ ድማ what are your strengths? What are your strengths? ሕጂ እዚኣ እንታይ ማለት እያ? እንታይ እዩ ሓያል ጎንኻ ማለት እዩ። እንታይ እዩ ሓያል ጎንኻ? Strengths ሓያል ጎኒ ማለት እዩ። ማይክ ድማ I am punctual, friendly, and a quick learner. I always try my best and I work well with others. እዛ ቀዳመይቲ ሰንተንስ ሰለስተ ናቱ ካራክተር ወይ ጠባያት ገሊጹ ኣሎ። ቀዳማይ I am punctual ኢልና። ፓንክቹዋል ማለት ግዜኡ ደኽብርን ግዜኡ ሓልዩ ድመጽእ ሰብን እዩ ማለት እዩ። ከምኡ ዓይነት ሰብ ፓንክቹዋል ኢልና ክንጽውዖ ንኽእል። ካልኣይ ፍሬንድሊ። ፍሬንድሊ ድማ ሕውስ ወይ እውን ተመሓዛዊ ክንብሎ ንኽእል። ሳልሳይ ከዓ ኩክ ለርነር። ኩክ ለርነር ቀልጢፉ ክመሃር ዝኽእል ወይ ዝኾነ ሓድሽ ነገርስ ብቐሊሉ ብቕልጡፍ ድመሃር ዓይነት ሰብ ኩክ ለርነር ክንብሎ ንኽእል ማለት እዩ። ስለዚ እዘን ሰለስተ ናቱ ካራክተር ሂብና። I am punctual, friendly, and a quick learner ኢልና። ኣብታ ካልኣይቲ ሰንተንስ ከዓ I always try my best, I always try my best and work well with others. ኩሉ ሻዕ እታ ድላትና ዓቕሚ ድህብ፣ ካልኣይ ከዓ ምስ ካልኦት ጽቡቕ ክሰርሕ ይኽእል እየ። I work well with others፣ ያ፣ ምስ ካልኦት ጽቡቕ ክሰርሕ ይኽእል እየ ድብል ትርጉም ኣለዋ። ካብኡ ቀጺልና ከዓ እንታ ድሕሪ ያላ ሕቶ እንታይ እያ? What are your weaknesses? What are your weaknesses? ዊክነስ ንብሎ ሕጂ ከምዚ ድኹም ጎኒ ማለትና እዩ። ዊክነስ ድኹም ጎኒ፣ ስትሬንግት ሓያል ጎኒ፣ ዊክነስ ከዓ ድኹም ጎኒ። ሕጂ ኩሉ ሻዕ ዊክነስ ክንምልስ ከለና፣ ዊክነስ ወይ ድኹም ጎኒ የብለይን ክንብል ኣይንኽእልን ኢና። ከምዚ ዓይነት ሕቶ ድማ ብዙሕ እዩ ዝቐርብ። ኣክንዲ የብለይን ንብል ወይ ኣብ ሱቕ ንብል ኣብ ከምዚ ዓይነት ሕቶ ምስ ተሓተትና እቲ ድኹም ጎንና ንብሎ ነቕርቦ። ግን ብኸመይ ክንፈትሖ ንፍትን ኣለናን ብኸመይ ነመሓይሾ ኣለናን ከዓ ጎኒ ጎኑ ነቕርቦ። ንኣብነት ናይ ማይክ መልሲ ንርአያ። Sometimes I focus too much on small details, but I'm learning to balance my time better and focus on the bigger picture. ሕጂ እዚኣ ናይ ማይክ መልሲ እያ ነይራ ማለት እዩ። ቀዳመይቲ ሰንተንስ Sometimes I focus too much on small details. Sometimes ገለገለ ግዜ ማለት እዩ። ገለገለ ግዜ ኣብ ንኣሽቱ፣ I focus too much on small details. ኣብ ንኣሽቱ ነገራት ካብ ድግብኦም ንላዕሊ ግዜን ኣድህቦን ይህቦም ኮይነ ድብል መልሲ ሂቡ። እዚ ሕጂ እቲ ድኹም ጎኑ ናቱ ማለት እዩ። ግን ነዚ ነገር እዚ ከመሓይሽ ድገብሮ ዘሎ ድማ እዛ ትስዕብ ሰንተንስ ድበልዐ። But I am learning to balance my time better and focus on the bigger picture. But I am learning to balance my time better and focus on the bigger picture. በዚ ድማ እንታይ ማለት እዩ? ግዜይ ዝበለጸ ከመሓድሮ ይፍትን ኣለኹ። ካልኣይ ከዓ ኣብቲ ዓቢ ስእሊ ወይ ድማ ኣብ ንኣሽቱ ነገር ግዜ ከየድሃብኩን ካብ ግቡእ ግዜ ንላዕሊ ከይሃብኩን ብሓፈሻ ኣብቲ ዓቢ ስእሊ ከድህብን ይመሃር ኣለኹ። ስለዚ ግዜኡ ከመሓድርን ኣብ ዓቢ ስእሊ ከድህብን ይመሃር ኣለኹ ኢሉ ይምልስ ኣሎ ማለት እዩ። ካብኡ ቀጺልና ድማ እቲ ኢንተርቪወር Do you have any experience in this type of work? Do you have any experience in this type of work? እዛ ሕቶ እንታይ ማለት እያ? ኣብ ከምዚ ዓይነት ስራሕ ተመክሮ ኣለካ ድዩ? ኣብ ከምዚ ዓይነት ስራሕ ተመክሮ ኣለካ ድዩ? ስለዚ ማይክ ተመክሮ ኣለካ ድዩ ኢሉ ምስ ተሓተተ፣ Yes, I have experience. I worked as a cashier for 1 year. My duties were helping customers, taking payments, and keeping my area clean. ኢሉ መልሲ ሂቡ ማለት እዩ። እዛ ቀዳመይቲ መልሲ Yes, I have experience. እወ፣ ተመክሮ ኣለኒ። ካልኣይቲ ሰንተንስ I worked as a cashier for 1 year. ከም ካሸር ንሓደ ዓመት ሰሪሐ ነይረ ኢሉ ማለት እዩ። ካልኣይ ካብኡ ቀጺሉ My duties were helping customers, taking payments, and keeping the area clean. እዚ ድማ እንታይ ማለት እዩ? ስርሐይ ዓማዊል ምሕጋዝን ክፍሊት ምቕባልን ነቲ ከባቢ ጽሩይ ምሓዝን እዩ ነይሩ ኢሉ መልሲ ሂቡ ማለት እዩ። ብዛዕባ ተመክሮኡ ምስ ተሓተተ። ብድሕሪኡ ድማ እቲ ኢንተርቪወር How do you handle challenges at work? How do you handle challenges at work? እዚኣ ድማ ዝኾነ ብድሆታት ኣብ ስራሕ ከጋጥመካ ድኽእልስ ብኸመይ ተመሓድሮ ድብል ሕቶ ኣቕሪቡሉ ንማይክ ማለት እዩ። ማይክ ከዓ If I face a challenge, I stay calm, think about the best solution. If I need help, I ask my manager or my team members. ዝኾነ ብድሆ እንተጋጢምኒ ህድእ እብል፣ stay calm። Calm ህድእ ምባል ማለት እዩ። I stay calm, think about the best solution. ዝበለጸ ሶሉሽን ወይ ፍታሕ ይሓስብ። ሶሉሽን ፍታሕ ማለት እዩ። And if I need help፣ ሓገዝ እንተልይኒ ድማ I ask my manager፣ ንሓላፊየ ይሓትት፣ ወይ ንመሳርሕተይ፣ team members፣ እቶም ምሳይ ዝሰርሑ ዘለዉ ሰባት ይሓትት ኢሉ መልሲ ሂቡ ማለት እዩ። ካብኡ ቀጺሉ እቲ ኢንተርቪወር ከዓ Can you work on weekends or holidays? Can you work on weekends or holidays ኢሉ። Weekends ቀዳመ ሰንበት ማለት እዩ። Holidays ድማ ዝኾነ ዓይነት በዓል። ስለዚ Can you work on weekends or holidays ክንብል ከለና ኣብ ቀዳመ ሰንበት ወይ ዝኾነ ዓይነት በዓልሲ ክትሰርሕ ትኽእል ዲኻ ድብል ሕቶ ኣቕሪቡሉ ማለት እዩ። ማይክ ድማ Yes, I'm flexible and can work weekends or holidays. Yes, I am flexible and can work weekends and holidays. እወ፣ flexible ማለት ተዓጻጻፊ ማለት እዩ። እወ፣ ተዓጻጻፊ እየ፣ ቀዳመ ሰንበት ይኹን በዓላት ክሰርሕ ይኽእል እየ ይብል ኣሎ ማለት እዩ። So I am flexible and can work weekends or holidays. ስለዚ ቀዳመ ሰንበት ይኹን በዓላት ክሰርሕ ይኽእል እየ ኢሉ ማይክ ማለት። So ካብኡ ቀፂሉ እቲ interviewer "Do you have any questions for me?" ኢሎም። "Do you have any questions for me?" ንዓይሲ ዝኾነ ሕቶታት ኣለካ ድዩ? ማይክ ድማ "Yes, I do. Can you tell me more about the working hours?" "Yes, I do." እወ ኣለኒ። "Can you tell me more about the working hours?" Working hours ናይ ስራሕ ሰዓታት ማለት እዩ። ስለዚ ብዛዕባ ናይ ስራሕ ሰዓታት ክትነግረኒ ትኽእል ዶ ኢሉ ማይክ ድማ ነቲ ዝሓትት ዘሎ ሰብ ኣቕሪቡሉ። እቲ interviewer ድማ "Sure, the working hours are from 9 to 5, but sometimes we may ask for extra working hours during busy days." So ናይቲ interviewer መልሲ "The working hours are between 9 to 5. The working hours are between 9 to 5." ስለዚ እቲ ናይ ስራሕ ሰዓታት ካብ ሰዓት 9 ክሳብ ሰዓት 5 እዩ ይብሎ ኣሎ ማለት እዩ። "But sometimes we may ask for extra hours during busy days." ኣብ ስራሕ ዝፀዓቐሉ መዓልትታት ግን ንዝያዳ ሰዓታት ክንሓትት ንኽእል ኢና ኢሉ ድማ እታ መልሲ ሂብዎ ንማይክ። ማይክ ኣብ መወዳእቱ "Thank you, that sounds good" ኢሉ የቐኒለይ ፅቡቕ ኢሉ እታ ዘረባ ዓፂዋ ማለት እዩ። እቲ interviewer ድማ "Thank you for your time, we will contact you soon" ኢልዎ። "Thank you for your time" ንግዜኻ ነመስግን ማለት እዩ። "And we will contact you soon" ከዓ ኣብ ዝቐረባ እዋን ክንድውለልካ ኢና። ማይክ ከዓ ካብኡ ቀፂሉ "Thank you very much, I look forward to hearing from you. Thank you very much, I look forward to hearing from you." ምስጋንኡ ሂቡ "I look forward to hearing from you." እዚኣ ሰንተንስ እዚኣ ከዓ ህንጡይ ንድኾነ ነገር ሲ ህንጡይ እየ፣ I look forward ሲ ህንጡይ እየ ንምባል ንጥቀመሉ። ስለዚ "I look forward to hearing from you" ክብል ከሎስ ንቴሌፎንኩም ወይ ክድውሉለይ ሲ ብህንጡይነት ክፅበ እየ ኢሉ እታ ዝርርብ እታ ኮንቨርሴሽን ወዲእዋ ካብኣ ድማ ተፋንዩ ማለት እዩ። ስለዚ እታ ኮንቨርሴሽን ወይ ዝርርብ እዚኣ እያ ነይራ። ሕጂ ቀፂልና ከዓ ናባኹም ክንመፅእ ኢና፣ ፕራክቲስ ክንገብር ኢና ማለት እዩ። ስለዚ ኣነ ከም ሓታቲ ኮይነ መፅእ ኣለኹ፣ ንስኹም ድማ ከም ማይክ። ፅሕፈት ከም ዝፀንሐ ሕጂ እውን በዚ ጎነይ ክመፅእ እዩ። And ንስኹም እናንበብኩም ትርእይዎ። ካልኣይ ሻዕ ድማ ቀዳማይ ዙርያ እናንበብኩም ትፈትንዋ፣ ካልኣይ ሻዕ ድማ ከየንበብኩም ወይ ኣነ ምስ ተዛረብኩ ባዕልኹም ኣብ ከለኹም ክትምልሱለይ ንፈትና ማለት እዩ። ስለዚ ንጀምር። Hello Mike, thank you for coming today. Can you tell me about yourself? Why do you want this job? What are your strengths? What are your weaknesses? Do you have any experience in this type of work? How do you handle challenges at work? Can you work on weekends or holidays? Do you have any questions for me? Sure, the working hours are from 9 to 5, but sometimes we may ask for extra hours during busy days. Thank you for your time. We will contact you soon. ስለዚ እታ ዝርርብ እዚኣ እያ ነይራ። ሓንሳብ እናንበብኩም ፈትንዋ፣ ሓንሳብ ድማ ብደይ ምንባብ ኣብ ከለኹም ክትዛረቡ ፈትንዋ። ከምዚ ዝበልናዮ ብግራመር ጥራሕ ዘይኮነ ብፕራክቲስን ብኣክቹዋሊ ምፍታንን እዩ እንግሊሽና ፀቢቑ ክምዕብል ዝኽእል። Thank you guys for watching. See you in the next video. video.